እዚህ አገልግሎት ድምጺ ሰላምና እዩ አገልግሎት ሬዲዮ ሰላምና ኩሉ ጊዜ ምሽት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ ሕጂ መደብ ቤተሰብ ዝብል ኢዝና ቀሪብና ኣለና أبستفلالي كورنات عالم كونكم نأجلوت راديو سلامنا تكتاتلو زلكم كبراتن فتواتن سمعتنا تسجن سلامن نأخذكم يكون النابلنا نلوم الحماز مفلا سرعنا يزلونا حفتنا بيتلهم مكونن كنسعبهم زقبونا مجلتات الزبل أرستي زلو أسمر حزالنا هتقربها حبيرنا نكتاتل رياضة النغسهلخا كم تقرب كابتن فاسها صلخا جويلة تمسكين كاب سعارتي بليتا كاب سعارتي بليتا كساب هجي زيتوراني بروخا تدوكا كساب هجي زيتسكماني بروخا تدوكا تقستخا اواي محرت لو هاتكا اندا تدنقو يا مسكينكا قويتاي يبارخكا نسخاس مسكانايخا بليلنا خربتي أبسماي ستوتحكا سبباتنا موت سجيرة تتيرة عبدوكا عزيوني ممانو زشكر كونتا تصاقير كايا تانا موت فردتي وتي إنه تزمر الكاب إنه تزمر الكاب نفلت أمن كنت سعبون زلونا من قدتات أبز أوان زي كابج أشحات قصرو زقبر مرعتات بو متأنزلو فتح دما انبزاع عبي مخانو إيو تبصابات سحبرو زلو من مكات مخنياتات بزوحن تخونه بمسرتو التأملاخ أبصابات زقبرو عبي إيو زي مفلاتنا قناعت عندي حدارنا زنقانو نقري حدار بخلتا وقان ترايزي كونه سالساي فقر أملاخن محرتن انت زي تحاوسو كخبدنا قدني سلازي نزوم السعبو قلل تزمسلو قنا مسرتا ونقرات مفلاتنا كساب كندين حدارنا كابنو كدحنو خمسغلو كنفلت سنة إيو أملاخ أبزن بنا وحدات عامتات بهايلنا مسؤول طبق زمدنا مسرتنا مودعتنا خا تصبيون نزل على مسؤول كنا بربهاجون دليتوني نزل نجر أبي هوتنا كون كا أبقالو كن كتلوز جبانا ممرحن تزازن هيبنا له نزوم نجرات زياتهم تكبارا وان مسن نجبرهم كأكم تيمر حينا قويتنا يسوع كريستوس هيوت مسترفو كبكم يا إلو قال زاتولنا تسفاهن شبطون خيل مالتيو مو نفتن كنفلت زجبانا أقدستنا تبتات نخيد قداماي نطبي أملاخ يفكرنا أيو أملاخ فقر مخانوك أملاخ بنتصور يزاربيو أملاخ قبل على دك سبات سلو فقري كتور إيو بزعبا زيك على أملاخ كقلت كلو كم زيبل أملاخ بيت حدا ودو زعمنا كلنا زل عالم هيوت كركب بنبر متان كيت أفق أملاخ نودو بجاخ سعزهب نعلم كساء كندزي أفكرا وانجيل يوحنس سالساي معراف تقص شجشتا إزيا تقصي فقر أملاخ كمي مخانو أنا تيرا ترئينا تقصيها أملاخ النفس وكف تور كتور فقري يوزلو مجلس فقر خانت حدا انكو ودو يسوع كريستوس بجا كله كخون أحليفو هابو فقر أملاخ عندك سبات كله بزي عدلون شاران إيو سب أبكندي إتيز فتو سب بجا كهب زلو تخلو أزيو تسببيو أبكندي إتي أنت عروز خنوز تسلومو زي حسابيو أملاخ جنا تسألاتهم كلنا أيو زفكرنا سلازيو خانسو بينو انكو من قدم الحانز خونه لومي سبات أنفتهم تفقيوهم لعلن تحت النابلو أبقودنا جنكتن وترن زملالسو زلو اتكتور زخونة فقر أملاخ سلزي تردهم إيو حسب أملاخ النفس وكفتر ود أدام سناين تصبغني نزي إيو ناتو فقريز تقبل سبت رايكب حاتياتو نتاك خون زخل بجارك سبات زحالف يسوس كريستوس ترايو سبات انترفو بمدحينا يسوس كريستوس بخال من قدنا بمدحان كمتسو كتو فتوم
ኣይክእሉን እዮም ስለምንታይ እንተ ተባህለ በጃ ደቂ ሰባት ዝሓለፈ ንሱ በይኑ ጥራይ ስለ ዝኾነ እዩ ሰባት ፍቅሪ ኣምላኽ እንተ ተረዲእዎምን እንተ ፈሊጦምን እንተ ተቐቢሎምን ኣብ ናብራ ጉዕዞም ኩሉ ብውሕስነትን ብተኣማንነትን እዮም ዝነብሩ ከመይ እንተበላ መጻኢኦም ኩሉ እንታይ ምዃኑ ይፈልጡን ይርድኡን ስለ ዝኾኑ ሎሚ ደቂ ሰባት ካብ ጎይታ ኢየሱስ ክርስቶስ ወጻኢ ብኻልእ መንገዲ ምድሓንን ጽድቅን ክረኽቡ ዝጋደለው ዘለው ከምቲ ዝበልናዮ ነቲ ፍጽምና ዘሎ ዘለዓለማዊ ፍቅሪ ኣምላኽ ስለዚ ተረድኡ እዩ ካብ ጎይታ ኢየሱስ ክርስቶስ ወጻኢ ብኻልእ መንገዲ ጽድቂ ምንዳዮም ነቲ ጎይታ ኢየሱስ ክርስቶስ ሓንሳብን ሓዋሩን ኣብ መስቀል ዘፈሰሶ ደም ምርትጋጽ እዩ ስለዚ ኣብ ዓለም እቲ ኣዝዩ ዝሕዝን ሰብ እቲ ንፍቅሪ ኣምላኽ ዘይተረድኦን ዘይፈለጦን ዘይተቐበሎን ሰብ እዩ እግዚአብሔር ኣቦን ወዱ ኢየሱስ ክርስቶስ የፍቅሮ እዩ ነዚ ድማ እዩ ኣብ ቃል ኣምላኽ ከምቲ ዘፍቀርካኒ ዝብል ኣብ ወንጌል ዮሐንስ 17:23 ተጻሒፉ ዘሎ ንሕሰብ ኣምላኽ እምበር ልክዕ ከምቲ ንወዱ ዘፍቀሮ ፍቅሪ እዩ ኣፍቂሩና እዚ ፍቅሪ እዚ ጥራይ እዩ ውሕስነት ህይወትን ርግጽነት መጻኢ ዕጫን ዘረጋግጸልና ስለዚ ኣምላኽ ከም ዘፍቅረና ንፍለጥ ሰባት ኣብ ኩነታትን ነገራትን ተደሪኾም እዮም ዘፍቅሩኻ ኣምላኽ ግን ኩነታትካ ነገራትካ ወይ መንነትካ ዓሌትካ ንሪኡ ኣይኮነን ዘፍቀረካ እንታይ ደኣ ንሱ ፍቅሪ ስለ ዝኾነ እዩ ዘፍቀረካ ንስኻ ማንም ሰብ ፈትዩ ኣይኮነን ኣብዛ ምድሪ ክትነብር ወይ ክትፍጠር ፈቒዱ ንሱ በዓል እዩ ካብ ዘለዓለማዊ ምሕረቱ ንላዕሊ ክትህሉ ዝገበረካ ዕላምኡ ኣብ ልዕሊኻ ከዓ ፍቅሪ ጥራይ እዩ ካልእ ኣይኮነን ንሱ ክሳዕ ክንዚ ስለ ዘፍቀረካ እዩ እቲ ኣበር ርክሰት ዘይብሉ ወዱ ኢየሱስ ኣብ ክንዳኻ በጃኻ ኮይኑ ክሓልፍ ዝፈቐደ ነዚ ፍቅሪ እዚ ክትቀበል ግና እቲ ምርጫ ናትካ እዩ ካብቲ ሓደ ዘገርም ባህሪ ኣምላኽ ብመጠን እቲ ዘፍቀረካ ክንድኡኻ እዩ እቲ ብናፃ ዝረኸብካዮ ፍቅሪ ብነፃን ምርጫኻን ክትቀበሎም ፍቓድን ዕድልን ሂብካ ዘሎ ሎሚ ነዚ ፍቅሪ እዚ ንምቕባል ልብኻ ክሳዕ ክንደይ ኮን ድልዊ ይህሉ ሓደ ክትፈልጦ ዘለካ ሓቂ ግና ኣሎ ንሱ ከዓ እቲ ዘለዓለማዊ ዝኾነ ኣምላኽ እቲ ንዓኻ ብኸምኡ ሂብካ ዘሎ ፍቅሪ ሓደ ግዜ እቲ ሰዓት ምስ ኣኸለ ክትረኽቦ ከምዘይትኽእል ምፍላጥ እዩ እቲ ዘሕዝን ከዓ ድሕሪ እዚ ዘሎ ኩነት ኩሉ ዘጠዓስን ተመሊስካ ከዓ ክትረኽቦ ዘይትኽእል ዕጫ የምልጠካ ምህላው እዩ ስለዚ ክቡር ሰማዒ ሎሚ ንፍቅሪ ኣምላኽ ዝባንካ ኣይትሃቦ ከመይሲ ዳሕራይ ዘመን ምስ ኣኸለ ዋይ ኣነ መታን ከይትብል እንሓንሳብ ከምዚ ዓይነቱ መልእኽቲ ከነቕርብ ከለና ኣምኖ ዘጸግም ጽምጽዋ እዩ ዝመስል ግና ሓቂ ምዃኑስ ቃል ኣምላኽ መስኪሩና ኣሎ ስለዚ ሕጂ መዓልቲ ምድሓንካ ፍቅሪ ኣምላኽካ እትቕበለሉ ሰዓት ምዃኑ ኣይትዘንግዕ ሰብ ልቡ በዚ ናይ ኣምላኽ ፍቅሪ እንተዘይተመሊኡ ዝኾነ ዓይነት እምነትን ካልእ ነገርን ንልቢ ሰብ ክመልእ ዝኽእል የለን ሰብ ልቡ ብባርነት መሊኡ ንሓጎስን ንውሽጡ ከዓ ንምምላእን ላዕልን ታሕትን ዝብል ዘሎ ነቲ ሓቀኛ ዝኾነ ምስጢር ፍቅሪ ኣምላኽ ስለዘይተረድኦ ጥራይ እዩ ነዚ ነገር እዚ ክሳዕ ዘስተውዕልካ ክዓርፍ ማለት ዘበት እዩ ፍቅሪ ኣምላኽ እዩ ንሰባት ናብ ፍቅሪ ዝመርሖም ናብ ሓድነት ዝወስዶም ህይወቶም ከዓ ዘስተኻኽል እሞ ክቡራት ሰማዕቲ ግዜ ፍቅሪ ኣምላኽ ከሎ ሎሚ ሃየ ኣዳውና ዘርጊሕና ልብና ከፊትና ነቲ ኣብ መስቀል ብምማት ፍቅሩ ዘርኣይና መድሓኒናን ጎይታናን ኢየሱስ ክርስቶስ ንፀዋዓዮ ፍቅሪ ኣምላኽ ከዓ ኣብ ህይወትና ክኸውን ዕድል ንሃቦ ኣምላኽ ከዓ ካብቲ ሪቕ ፍቅሪ ምልኣቱ ኣብ ህይወትና ብዘደንቕ ዘገርምን ፍቅሩ ክገልጸልና እዩ ሎሚ ኣምላኽ ብናይ ዘለዓለም ፍቅሩ ክስሕበና እሞ ከዓ ኣብ ሕቑፊ ፍቅሩ ከእትወና ማሚቕና ንዘለዓለም ክንነብር ብዘይፍረኻ ዓሪፍና ክንነብር ካብ ኩነኔ ሓራ ኮይንኻ ኣብ መንግስቱ ርስቲ ክህልወና እሞ ከዓ ካብ ዝመፅእ ፍርዲ ሞሊቕና ብምስጋና ብሂወትን ክንነብር ሎሚ ከይወዓልና ከይሓደርና ምርጫና ነስተኻኽል ጽባሕ ድማ ብዘይጣዕሳ ክንነብር ኢና እቲ ኣብ መስቀል ዝፈሰሰ ናይ መድሓኒና ኢየሱስ ክርስቶስ ደም ንኸንቱ ከም ዘይኮነ ፈሊጥካ ናይ ፍቅሪ ደም ምዃኑ ተረዲእካ ንፍቅሪ ኣምላኽ ኣዎንታዊ ምላሽ ሃቦ ኢኻ ካልኣይ ነጥቢ ኣምላኽ ሓጢኣትና ይቕረ ከም ዝብለልና ምፍላጥ ኣብዛ ምድሪ እዚኣ ፍጹም ዝበሃል ሰብ ፍጹም የለን ኩሉ ፍጡር ወዲ ኣዳምን ጎደሎን ፍጹምና ዘይብሉን እዩ ሰብ ናብ ኣምላኽ ክቐርብ እየ እኳ እንተበለ ብፍጹም ኣይክእልን እዩ ኣምላኽ ፍጹም እዩ እቶም ናብኡ ክቐርቡ ዘለዎም ሰባት ከዓ ፍጹማት ክኾኑ ኣለዎም ኣብዛ ምድሪ ግና ከም ዝበልናዮ ፍጹም ዝበሃል ሰብ ብፍጹም የልቦን ስለዚ ሰብ ናይ ግድን እዩ ካብ ኣምላኽ ስሬት ሓጢኣትን ኣበሳን ክረክብ ዘለዎ እዚ እንተዘይኮይኑ ዝገበረ እንተገበረ ዝመፅወተ እንተመፅወተ ናብ ኣምላኽ ክቐርብ ብፍጹም ኣይክእልን እዩ ሰብ ወድኣ ከመይ ገይሩ እዩ ካብ ኣምላኽ ምሕረት ዝረክብ ኣምላኽ ንኹራ ደንጋይን ከይከኣ ተጣዓሲ በዓል ሙሉእ ምሕረት ምዃኑ እዩ ቃል ኣምላኽ ዝነግረና ነፍሲ ወከፍ ፍጡር ወዲ ኣዳም ከዓ ነዚ ሓቂ እዚ ኣሚኑ ናብ ኣምላኽ ምስ ዝመፅእ ኣምላኽ ምሕረቱ ከርእዮ ሳህሉ ከዓ ክገልፀሉ ናይ ግድን እዩ ነዚ ዶ ኣይኮነን ኣምላኽ ነቲ እንኳ ሓደ ወዱ ኣብ መስቀል ክሽንከር ዝገበረ ኣብዛ ምድሪ እንትርፎ ኣምላኽ ብመድሓኒና ኢየሱስ ክርስቶስ ኣቢሉ ምሕረት ዝገብር ኣምላኽ ካልእ ነዚ ስልጣን እዚ ዘለዎ ቅዱስ ይኹን መልኣኽ ብፍጹም የለን ሰባት ነዚ ዘንጊዖም ናብ ዘይተደለየ ሃተውተው ዝኣትዉ ማዕለያ የብሎምን ወዲ ሰብ ጥራይ እዩ ኣብዛ ምድሪ ሓጢኣት ክሓድግ ስልጣን ዘለዎ
نزكا أيو قال أملاخ محرتو نزل عالمين بريمو أمسجنو زبلا أملاخ ني محرت أملاخيو أب قدما يوحنس قدما معرفت أسشعته كم زيبلنا كم تنسو أبرهان زلو أبرهان تتملالسنا جنان حرحدنا حبرت علونا دم يسوع كريستوس ودون كل حتياتنا ينتهنا أيو حتيات يبلنا انتبلنا رسنا نتبرا علونا تحقون أبنا يلان حتياتنا أنت تناززنا حتياتنا يقرك بلنا كل حتياتنا كنتهنا أو ننتصارغنيو دقيمو أب كلاي معرفت أص حدك ساعتلتا كم زيبل أتم دك إيه حتيات من تخيل قبرو إزت تحفلكم عليه حدك حتيات زجبرة أنت لو تبغى أبو علنا نسول يسوع كريستوس إتتصادقيو نسود ما بني حتياتنا متعارقيو بني حتيات كل عالم دما أيومبر بني حتياتنا طريق يكونن إذا زرقنا سلطان حتيات محداق أبود يسوع كريستوس مخانيو أما تحف قدوس انترينا كل من أملاخ سباتن هزبتاتن انترفون أو أملاخ بس نسريت حتيات محداتن نبقى الأمالختن كالاتن أيتمهللون دقيمنا حد نجار نبل علنا نسوق حتيات حدك أملاخ ترايو يانوس مطمئ كي تعرف بزعبا يسوع كريستوس كمسكرن كله حتيات زرح جنش الأملاخ إلون يسوع مسكير له قاله بتوسخ مسكن حتياتنا حيث سشن كرم الحينا يسوع كريستوس مبر ملأختي ويقدسان سبات أيكونون إسكان نحسب بجك يسوع كريستوس قالوا حتياتنا حد قصلت أنزلهم أنت أخوينه يسوع كريستوس أم مسكن كموت نمنتي أدلي قالوا كدحنو زخلون تخوينا مكسلم تا انترفو يسوع قال كدحن زخل يلا انتبهوا أبقى أملاخ أب جبر هورات رابع معرفت أص عصر خلطة تقيسو زلو ورا كالوتنا مجلس السماء زوسد أفدق زرحو انتلو خينا تسلم تايدا يسوس بجكاينا أبوك متزخل يلبون إلو تزاريبو وسيخون يسوس نتيكا ووطعي بزخونة بخالق بزخونة يخون من قدين زمتسسا وسرعي ويقحلا إلو يوز الزاربو سلازي كاب حتى كدحن كمحر زخل انترفو يسوس كالي أب سماين مدرن بفتسوم يلان كاوطعي نحدقت حتيات نقاي انتلونا نقاقن أبهاتوتون أبزيقون عفدقن إنا زلونا أملاخ كوتا انت زبرهالنا زمار داويد حلق زي أب حتيات مسودقا كم زخبلنا أملاخ تسألي وأملاخ كم سهلخا محارني كم تي عبي رحرحيخا أبساي دمسس كاب أبساي أتصبئك حتسأبني كاب حتياتيون أتصريني مزمور داويد 51 حدك سعقلتا كبرات سمعتي نحنا ون لومي أبكر ما أملاخ قريبنا حتياتنا كنا زازن أبسانا كنا قرون علينا شعونا خا محرت نركب نز تردأي صحافينا مثالي أب 28 تنقص 13 كم زبلنا جبنو زخول أيسلطون اتزنا زلزلو مو زحدكو جنا محرت يركب لومي أملاخي أرخب لنا كمحرنا متان بتصوري اللي بجرنا من الصح أو كلمة أملاخ نقرب شعوغا ملأت زلو فوسي كنركبنا يسوع كريستوس نحاتنا حساب نحاورون تفتسما يلو أمسك الودي وإيو لومي نحنا كاب أبسانا خنرحق بزوح نتفتات أيكون نزلينا انتاي دا بسوبرون قطقطن لبينا بأملاخ ممتاق رايو إزيو تنكون موداتا من قدي كاب زواتعي كله كنتونت إيو كم زنت زي جيرنا خام بمنم تأمر كاب حاتنا نتأخن واتسعين خيلنينا انت حاسبنا خا حلمي تراي كوين يزترف سلازي ما قد نحق ان هيوتن يسوع كريستوس ترايو نسو بينو تراي كأيو تسريت حتى زلو مناربات لومي نجزع رسنا النار أنا زجبرنا جبرتات نجبرو زلنا في تعميتات كأن استوعلنا أملاخ نعي كم يجرو يقرك بللي أنا كو كمزن كمتن إيه نابلك أملاخ فتسم حرتك جبرك حمزيك إلنا مثلك أبعبي تسفام أوراد زل حسب حدا كون زخون حقيقي نجرك نسوخ أملاخ كمتن نسخة أبامرو هاز غارت كازي كونس بان صاريو نسخة زجبركايو حتىاتن حجي إيون تجبرو زل أبسا نسو محرت كي جبرك بفتسم عاقتوني أبت قدس تعرفون حتى كم جوكا أنت قيحي كم برد كتعدوا أيو زبل سلازي إتي إنكو خبغاز لنا قرن تهالي نسخاب مدو لبغا حتى كتأمين كان بتفك أرزوغن أملاخ من تأطرايو شعو نسو محراتون فقرون كرئيكايو نسو محارين حتى تنبر نحتى أتنيا ديفن فن أملاخيو نفسه كفسه بالزرق أيو زعت سلازي لو من الصحات أتكات أمين كبدل كافلت كان أملاخ بنصحان تقريبك التعاطلو فرا كل بركة محرات ترأيو مود أتخاد ما قرو من زل عالماوي هيوت كأي خون إذيك تمرد لو ميتي مرد عابد كأيو أملاخ محرات قبل الكاي أرخب للكان كبحات أتكا خنصها كان بريح ريقانات ولك قبل كأمو اتنولو دزقبا مثلا رستنقا كيبا كانوا السوف عدنيايو قالوا خانا زيارة قطلنايو قنان السخان زنقر زي فعدنيا ليخا كورات فتوان سمعتنا نزحك إيزين تفلتنا يترعينا كابزلونا مقدر حاتيات حران وطء
ሳልሳይን ናይ መወዳእታ ነጥቢ ምሕረት ምግባር መንገዲ ሓርነት ምዃኑ ምፍላጥ ንሰብ ኣብ ህይወቱ እቲ ዝኸበደ ነገር ንኸምኡ ሰብ ምሕረት ምግባር እዩ ከምቲ እምኒ ምስ እምኒ ዝጋጭ ሰብ ንሰብ ከዓ ክጎራፍጥ ናይ ግድን እዩ ንሕና ደቂ ሰባት ፍጹማት ኣይኮንናን ጎደሎ ኣሎና ብኣበሳ ከዓ ዝተበከልና ኢና ንሕና ዓመፅቲ ክነስና ግና እቲ ኣበር ዘይብሉ ኢየሱስ ኣብ መስቀል በጃና ክኸውን ኣብ መስቀል ሞይቱ ሰብ ኣብ ክንዲቲ ዝፈትዎ በጃ ክኸውን እምብዛ ከቢድ እዩ ኣብ ክንዲቲ ጸላዩ ግና ኣዝዩ ዘይከውንን ዘይሕሰብን እዩ ኣምላኽ ንዓና ዘፍቀረና ፍቅሪ ግና ፈተውቱ ወይ ገበርቱ ሰናይ ኮይና ዘይኮነስ እንታይ ዳ ከም ዘለናዮ ተቐቢሉ ስለ ዘፍቀረና እዩ ምሕረት ምግባር ካብቶም ኣዝዮም ከበድትን በዳህትን ዝኾኑ ነገራት ሓደ እዩ ጎይታና ኢየሱስ ክርስቶስ ዓባዝ ጉዳይ እዚ ኣዝዩ ጸቂጡ ተዛሪቡሎ ኣብ ወንጌል ማቴዎስ 6:12 ንሕና ንዝበደልና ከም ዝሓደግናሎም በደልና ሓደገልና ንሰብ በደሎም እንተሓደግኩምሎም ንኣኻትኩም ድማ ናይ ሰማይ ኣቦኹም ክሓድገልኩም እዩ ንሰብ በደሎም እንተዘይሓደግኩምሎም ግና ንኣኻትኩም ድማ ኣቦኹም ኣይሓድገልኩምን እዩ እዚ ናይ መድሓኒና ጎይታና ኢየሱስ ክርስቶስ ቃል እዩ ክሳብ ሕጂ ዝጦራኒ ብሩኻት ኣደውካ ክሳብ ሕጂ ዝተሰከማኒ ብሩኻት ኣደውካ ኣይትትዕግስትኻ እዋይ ምሕረት ለውሃትካ እንዳተደነቕኩ የመስግነካ ጎይታይ ይባርኸካ ንስኻስ ምስጋና ኢኻ እዚ ያገለው ድምፅ ሰላም ናይ ክቡራትን ፍትዋትን ሰማዕትና ተኸታታሊ ብዛዕባ ሰብኣይን ሰበይትን ዝምልከት ሓውና ኣብራሃለይ ሃብተ ዘዳለዎ ካብ መጽሓፍቲ ረኺቡ ዘቕርበልና ዘሎ ሎሚ ድማ ንዑና ሒዝና ክንቀርብ ዓቢርና ንከታተል ኣብ ሓላፍነት ሰብኣይና ዘለና ሎሚ ድማ ክንቀጽል ኢና ዓቢርና ንከታተል ክርስቲያን ሰብኣይ መጽሓፍ ቅዱስ ብዛዕባ ሓላፍነት ሰብኣይ ኣብ ሓደር ክዛረብ እንከሎ መብዛሕትኡ ብዓይኒ ርእስነት ምስኡ ብምትእስሳር ከዓ ንምእዛዝ ሰበይቲ ሰቂጡ ይዛረበሉ ብዙሓት ዘመናውያን ክርስቲያናት እዚ ያዚ ጨቋንያ ተሓዛ ኮይኑ ይረኣዮም እዩ እቲ ሰብኣይ ነታ ሰበይቱ ድለያ ከከላበታ ታሰበይቲ ሕርር እናበለት እትእዘዘሉ ዓይነት ርክብ ገይሮም ይስእልዎ እቲ ዘሐጉስ ነገር እዚ ቁኑዕ ስእሊ እቲ መጽሓፍ ቅዱስ ምህሮ ትምህርቲ ዘይምዃን እዩ ክርስቲያን ሰብኡት ኣብ ሓዳር ናይ ሓቂ ስልጣን ኣለዎም ኮይኑ ግና ጳውሎስ ሳትናንስቲ ከምቲ ንጎይታ ጌርክ ንሰብኡት ክንተኣዘዝኦም ክብል እንከሎ ንሰብኡት ከም ድላይኩም ኣካላበትውን ኣይብሎምን እዩ ኣቱም ሰብኡት ከምቲ ክርስቶስ ንማሕበሩ ዘፍቅራ ኣንስትኹም ኣፍቅሪ ይብሎም ኤፌሶን 5:25 ብኣባሃላ ጳውሎስ ሕምብርት ስልጣን ሰብኣይ ፍቅሪ እዩ እዚኣ እታ ኢየሱስ ንቤተ ክርስቲያን ዘርአያ ፍቅሪያ እምበር ተራ ፍቅሪያ ኣይኮነትን ጳውሎስ ፍቅሪ ኢየሱስ እንታይ ተሓቆፍ ንሰብኡት ይገልጸሎም ክርስቶስ ንማሕበሩ ዘፍቅራ ክርስቶስ በዓሉ ገይሩ ብምሕፃብ ማይ ምስ ኣጽርያ ምእንቲ ቅድሳ ርስሓት ወይስ ዕጣር ወይስ ገለነ ዝመስል ዘይብላ ብዘይመቅብ ቅድስትን ክብርትን ማሕበር ገይሩ ንኦም እንቲ ክቆማ ኢሉ ርእሱ በጃሃበ ኤፌሶን 5:25-27 ኢየሱስ ጥቕሚ ገዛእ ርእሱ ደልዩ ዘይኮነስ ህይወቱ ምእንቲ ህዝቡ ክህቢሉ ናብ ዝዓለም መፀ ክርስቲያን ሰብኣይ ከዓ ንሰበይቱ ምእንቲ ክሓልየላ ፈቓዱን ጥቕሙን ክሓድግ ክዳሎ ይግባእ ከምቲ ፍቅሪ ኢየሱስ ዘኽፈለቶ ሰብኣይ እውን ስለ ፍቅሪ ንሰበይቱ ኣብ ቅድሚ ጎይታ ብርትዕቲ ሕጉስቲ ሰላም ዘለዋን ክእለትን ህያባትን እትውንን ሰበይቲ ገይሩ ንኸቕርባ ክኸፍል ይግባእ እቲ ንስልጣን ዝምልከት ክፋል መሪሕነት ሰብኣይ ኣብ ርእሰ መስዋዕትነት ዝተመርኮሰ ከምኡ ገይሩ ድማ ኣብ ፍቅሪ ተሰረተ ተወፋይነት ዘርኤሉ መስርሕ እዩ ሰብኣይ ሙሉእ ህይወት ሰበይቱ ኣብ ቅድሚ ጎይታ ሰናይ ንኽኸውን ግቡእ ስርዓት ንኽሕዝን ሓላፍነት ዓብ ሓላፍነት እኳ ኣይስከም ከምቲ ኢየሱስ ክመርሖም ክምህሮምን ክሓልየሎምን ኣብ ልዕሊ ደቂ መዛሙርቱ ስልጣን ዝነበሮ ሰብኣይ ከዓ ምእንቲ ምልእቲ ክገብራ ኣብ ልዕሊ ሰበይቱ ስልጣን ክህልዎ ይግባእ ስልጣን ሰብኣይ ኣብ ምስካም ሓላፍነት ብዛዕባ ሰበይቱ ተመርኮሰ ይምባል ንኣእምሮ ሰብሲ ዘበን ዝወሓጠሉ ሓሳባት ኣይኮነን ብዙሓት ሰባት ሰብኣይ ብዛዕባ ሰበይቱ ፍሉይ ሓላፍነት ክወስድ ኣለዎ ዝብል ሓሳብ ኣይቅበልዎን እዮም እዚኦም ንደቂ
ኣንስትዮ ዘናእስ ናይ ገዛእ ርእሰን ሓላፍነት መንጭሉ ከዓ ተገዛእቲ ዝገብረን እዩ ይብሉ። ብዓይኒ እዞም ሰባት ኩሉ ሰብ ህይወቱ ንምምራሕ ሙሉእ ናጽነት ከለዎ ይግባእ ማለት እዩ። ሓላፍነት ማለት ካልእ መልክዕ ዝሓዘ ጭቆና እዩ ድማ ይብሉ። ከምዝናትና ዝበለ ናጽነት ዝተባብዕ ሕብረተሰብ ንምውሳድ ሓላፍነት ከም ዝተነዓቐ ገይሩ ዝጥሞቶ ይመስለኒ። ኣብ ኣካል ክርስቶስ ብፍላይ ከዓ ኣብ ክርስትያናዊ ሓዳር እቲ ዕላማ ሓድነት እምበኣር ናጽነት ኣይኮነን። ኣብ ሓድሽ ኪዳን ክርስትያናት ከም ኣካል ሓደ ስጋ ኣብ ሓበራዊ ህይወት ተጠምሩ ነጻ ዘይምዃኖም ዝገልጽ መልእኽቲ እቲ ዝነጸረ እዩ። ህይወቶም ከም ድላዮም ምእንቲ ክመርሕዋ ነዚ ክሕልዋ ይተጸውዑን። ጸውዒቶም ሓድሕድ ህይወቶም ብናይ ሓባር ምግዛእ ንኽማቐሉ እዩ። ኣብ ከም ዝበለ ኩነታት ሓላፍነትን ስልጣንን ዝብል ኣምራት ካብዚ ኣብ ሕብረተሰብና ዝወሃብ ፍልይ ዝበለ ትርጉም ኣለዎን። ሰበይቲ ንገዛእ ርእሳ ክትሓልፍ ስለዘይትኽእል ዘይኮነስ ምእንቲ ሓድነት እቲ ናይ ሓባር ህይወቶም ክትብል ንሰብኣያ ትገዛእ። እዚ መሪሕነት እዚ ንጥቕሚ ደቂ ኣንስትዮ ጥራይ ኣይኮነን። ሰብኡት እውን ካብቲ ኣብ ክርስትያናዊ ማሕበረሰብ ኣብ ልዕሊኦም ተቐመጠ ሰብ ዝረኽቦ ውልቃዊ ደገፍን ምርሒትን ይኸስብ እዮም። ከም ሓቂ ሰብኣይ ንገዛእ ርእሱ ኣብ ትሕቲ ስልጣን ክኸውን እንከሎ ብዝያዳ ሓላፍነት ሰበይቱ ምውሳድ ዝምሃር ኮይኑ ይመስለኒ። እቲ ዘሕዝን ግና እተን ኣባላተን ብውልቂ ዝጓሲኦም ኣብያተ ክርስትያናት ኣዝየን ውሕዳትን ሰብኡት መግዛእ ኣብ ህይወቶም ዝለማመድሉ ብዙሕ መንገዲ ዘሎ ኮይኑ ግን ይመስለኒ ሰብኡት ህይወቶም ንጎይታ ሙሉእ ብምግዛእ ክጅምሩ ይኽእሉ። ክጽልዩን መጽሓፍ ቅዱስ ከንብቡን ከለዉ ጎይታ ፍቓደይ ህይወተይ ኣብ ቅድሚኻ ቀምጦ ክግዛእካ እደልየ ፍቓድካ ርኤኒ ኣነ ከዓ ንዕኡ እግዛእ ዝብል ኣረኣይ ክሕዙ ይግባእ። ወይ እውን ኣብ ቤተ ክርስትያን ወይ ከዓ ኣብ ናይ ጸሎት ጉጅለ ብውልቂ ክመርሑ ዕድል ክጽበዩ ይኽእሉ። እዚ ግና ብዘይ ጥንቃቕ ክግበር ኣይግባእን። ክጓስዩን ከኣልዩን ሙሉእ ሓላፍነት ዝወስዱ ብኡ መጠን ከኣባላት ኣብ ቤተ ክርስትያንን ኣብ ቤተሰቦም ዘለዎም ሓላፍነት ዝድግፉን ዘኽብሩን ገለ ጉጅለታት ክርስትና ኣለዉ። ስልጣንን ሓላፍነት ሰብኣይ ትርጉም ክህልዎ ኣብ ህይወት ሰብኣይን እታ ሰበይትን ግብራዊ ለጡ ክገብር ይግባእ እዩ። እቲ ሰብኣይ ብግብሪ እናሓለየላን ሓላፍነቱ ኣብቲ ቤት እናመልአን ፍቕሪ ክገልጸላ ይግባእ። ሕጂ ከምቲ የሱስ ንቤተ ክርስትያን ዘፍቅራ ሰብኣይ ንሰበይቱ ብግብሪ እንታይ ክገብረላ ይግባእ ዝብል ሓሳባት ክገልጽ እደሊ። ኣገልግሎት የሱስ ክርስቶስ ሓደ ቅዲ መሪሕነት ኣቕሚጡሎ። እቲ ኣባኻትኩም ዓብዪ ከም ንእሽቶይ እቲ ጎይታ እውን ከም ጉዙዳ ይኹን። ኣነ ግና ኣብ ማእኸልኩም ከም ኣገልጋሊ ሉቃስ 22 ካብ 26 ክሳብ 27 ኣብ ኣካል ክርስቶስ እቶም ስልጣን ዘለዎም ቅድም ቀዳድም ኣገልገልቲ እቶም ኣብ ትሕቲኦም ዘለዉ እዮም። እዚ ሓቂ እዚ ከዓ ንሰብኣይ ምስ ሰበይቱ ኣብ ዘለዎ ርክብ ይምልከቶ እዩ። ከም ስልጣን ዘለዎ ንሱ እውን ጸዊዒቱ ከገልግላ እዩ። እዛ ኣገልጋሊ እትብል ቃል ብዛዕባ ሰራሕተኛ ማለት ማዕጾ እትኸፍት ማኣዲ እትቐርብ ከምኡ ከዓ ቁርሲ ኣብ ቢያትን ሓሲ ገይራ እትቐርብ ሰብ ክንሓስብ ትድርኸናያ። ኣነ ዝሓስቦ ዘለኹ ዓይነት ኣገልጋሊ ግና ከምዚ ዓይነት ኣይኮነን። ሰብኣይ መብልዕን ጌራ ንሓስ ገይሩ ንሰበይቱ ማኣዲ ይቕርበላ ኢለ ኣይመክርኒ። ኣገልጋሊ ክብል እንከለኹ ንምሕጋዝን ምድጋፍን ካልኦት ሰባት ርእሱ ዝሃበ ማለት እዩ። ሰብኣይ ንሰበይቱ ዘገልግለሉ ቀዳማይ መንገዲ ከምቲ ዝዓበየ ኣገልግሎት የሱስ ንደቀ መዛሙርቱ ምምሃር ምምራሕን ምሕላይን ዝነበረ እቲ ዘለዎ ስልጣን ሰናይ ሰበይቱ ክትጥቀመሉ እንከሎ እዩ። ኮይኑ ግና ንኣገልግሎት ምውፋይ ኣብ ግብራዊ ነገራት እቲ ብሓባር ምስ ሰበይቱ ዝማቆለ ህይወት እውን ክውዕል ይግባእ እዩ። ንኣብነት መብዛሕትኦም ሰብኡት ዝዓበየ ክፋል ኣታዊታ ቤተሰብ ኣብ ምምእራር ሓላፍነት ኣለዎም። ሰብኣይ እታ ቤተሰብ እትደልዮ ምእንቲ ክመልእ ብትግሃት ክሰርሕ እንከሎ ኣገልጋሊ ምዃን እዩ ዘርኢ። እቲ ዝሕዝን ብዙሓት ሰብኡት ከገልግሉ ዘለዎም ግዴታ ኣብ ደሞዝ ምምጻእ ጥራይ ዝሕጸር ይመስሎም እዩ። ነታ ቤተሰብ ክቕልብዋ ይጽዕሩ። ካብኡ ዝተረፈ ካብኦም ዝለ ነገር ዘሎ ኣይመስሎምን እዩ። ሰሪሕኻ ምእታው ቀሊል ግምት ኣሂቦን እየ። ኮይኑ ግና ሰብኡት ከም ኣገልገልቲ እቲ ዘለዎም ዝሰፍሐ ሓላፍነት ክርድእዎ ከተባብዑ ምደሊ። ኣብዚ እቲ ዝበለጸ መበገሲ ዕዮ ኣብ ገዛ እዩ። ሰብኣይ ዘበለ ኣብ ገዛ ከም ምዕራይ መኪና፣ ምጽጋን ገዛ፣ ምእላይ ስራሕ ውሽጢ ካንሸሎ ንገንዘብ ቤተሰብ ዝምልከት ነገራት ግዴታ ኣለዎ። ኣንስቲ ሰብኡተን እዚ ነገራት እዚ ከዓዩ ከደፋፍኦም ብዙሕ የበሳጭዎን እዩ። ሰብኡት ብዛዕባ ጨቕጫቃ ኣንስቲ ብዙሕ ይብልዮም። ክሳብ ክንደይ እዩ ናተይ
زي مأمان مخنيات ጭቅጭቅ ሰበይተይ ዝኸውን ኢሎም ንርእሶም ክሓቱ ይግባእ ካልእ ብዙሓት ሰብኡት ሸለል ዝብሉ ሓላፍነት ምዕባይ ቆልዑ ኣመባይ ደቆም ርኡይ ተራ ፃወቱ ኣቦታት ሒደት ኣዝዮም ሒደት እዮም ስለዚ ከኣንስቲ ኣብ ሓደ እዋን ጾር ተራ ክልተ ወለዲ ይስከማ ሰብኣይ ኣብ ሂወት ደቁ ከኣቱ ከዛርቦም ምስኦም ክፃወት ምስኦም ግዜ ክሕልፍ ይግባእ كم أبون دقو كقصعن بكريستيانو مقد خمرحومن فلي حلفنت اللو نتوم حاجز زد اليوم حاجز كوم وفلي حلفنت اللو فلي أبوتات أبسلطان مهنا دقو من اتفت كواسا يقبا حاد خالق سبأي قلقالنتو زري اللو من قدي حافشاوين حاجزن حاليتون الرأيا كرأن كلو سبيتي أو حلفنت كشيقارن كلا نبال كابسرح آتيو درار حاريرو قلعو خبقيو سبيجو خأزح إلو وادخيما أب كند قازيت وحيزو أب تمنبركوف إلو كعرف زدالي كحق زي قبا قلعو أب تمرتوم حقوز زداليوم انتو خوينو أب كند زخلو جزيان سبيتو زحاد قلا كحق زميلو تبقسو خوزد يقبا إذن أشتاي من قد حاليتو كوين غنا سبأي نبيتسبو زلو فقرن كدقفهم زلو صنعاتن زرئي ملكتيو مرحيت حدا خابت سبأي نسبيتو خقبرو زلو عبيت أقلوت بزعبا علتاوي هيوت نسبيتو نشوف حلافنت موساليو أب الزمن اتنبر سبيتي سعرس تسلب حد اوانون كا عقل زي تصبب حلافنت يقات مايو ገዛ ምዕላይ ብዛዕባ ምግቢ ይስራሓሉ ምውልዋል ገዛ ምምላስ ቴሌፎን ቆልዑ ዘለዎም ማእኸላይ ገዛ ይዛረብ ዘለኹ ንገዛ ርእሱ ሓደ ሕልኽልኻ ስራሕ እዩ ኣብ ልዕሊ እዚ ጠለብ ኣገልግሎት ቤተክርስትያን ጉጅለ ጸሎት ወለንታዊ ሓገዝ ስራሕ ወይ ከዓ ካልእ ደቂ ኣንስትዮ ከዓምኦ ትፅቢት ዝግበረለን ዓይነት ሓላፍነት ይመጽእ እዩ እዚ ከም ዝበለ ተፈላለየ ዕዮታት ክትዓምም ኣብ ርእሱ ከዓ ቀንዲ ሓላፍነት ክስከም ምኽኣል ዓብዪ ብድሆ እዩ ኮይኑ ግና ብዙሓት ኣንስቲ ነዚ ብድሆ እዚ በይነን እንከይ ተዳለዋየን ዝገጥምኦ ቅድም ሓደስቲ ሓዳር ውፃእ መብዛሕትኡ እዋን ጥቃ ወለዶምን ኣዝማዶምን እዮም ዝነብሩ ነይሮም እታ መርዓት ከዓ ካብ ኣዲኣ ኣሓታ ኣሙታታ ወይ ሓትነታታ ካልእ ቀረባ ኣዝማዳ ክሳብ ቤታ ከመይ ተመሓድር እትመሃር ብዙሕ ደገፍ ትረክብ ነይራ ሎሚ እዚ ከም ዝበለ ዘመድ ዓቆፍ ቤተሰብ የለን ሓደስቲ ሓዳር ምስ ወለዶም ኣብ ሓደ ከተማ እውን ከይነብሩ ይኽእሉ እዮም ሰበይቲ ትምርዖ ናብ ሓድሽ ገዛ ከዓ ትገዕዝ ኣንደበት ከዓ ኩሉ ብዛዕባ ቤታ ምእላይን ቆልዓ ምዕባይን ክትፈልጥ ትፅቢት ይንበረላ እዚ ኮይኑ ግና ተራ ሰብኣይ ዕለታዊ ሂወት ሰበይቱ መስርሕ ኣብ ምትሓዝ ሓላፍነት ከም ዘለዎ ምናልባት ኣይሓስቦኑን ይኸውን ብዙሕ እዋን እውን ብዛዕባ ምእላይ ገዛ ዘለዎ ፍልጥ ትሕቲ እቲ ናታ እዩ ብዛዕባ ዝምጭናቕ ተራእዩ ኢሉ ከዓ ሓስብ ይኽእል ይኸውን ሰበይቱ ገዛ ኣብ ምፅራይ ወይስ ምግቢ ኣብ ምስራሕ ወይስ ኣብ ምእላይ ቆልዑ ወይስ ኣብ ምስላእ ስራሕ እንተተሸገረት እቲ ዝዓበየ ሓገዝ ጣውላ ረሲሑ ኢልካ ምንጥርጣር ጥራይ እዩ እቲ ኣብ ምምራሕ ሰበይቱ ተራ ክፃወት ዝደሊ ሰብኣይ ኣብ ዕለታዊ ሂወታ ኣብ ዕዩኣን ሓላፍነታን ንጩፍ ተገዳስነት ከርኢ ድልው ክኸውን ይግባእ ስራሕ ኣብ ገዛ ይኹን ኣብ ገዛ ወፃኢ ሓልዮት ናቱ ዘድልዮ ናታ ሓላፍነት ጥራይ ኣይኮነን እዚ ሓደ ኣገዳሲ ክፋል እቲ ብሓባር ዝነብርዎ ሂወት እዩ ኩሉ ግዜ ስራሕካ ይገርመኒ ኩሉ ግዜ ኻ ተገርመኒ ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርኔት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና ሕቶ ርኢቶ ወይ ከዓ ከተበርክትዎ እትደልዩ ሓበሬታ ምዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም